ሎማዓንቲ ናይ ኖርዌይ ቋንቋ ሰዋስው ዝብል ኣርእስቲ ክንመሃር ኢና። ሰዋስው ብኖሽክ ግራማቲክ ዝብልዎ ማለት እዩ። ካብዚ ሓደ ክፋል ኢና ክንመሃር ሎማዓንቲ። ኡርክላሰነ ዝበሃሉ ምድብ ቃላታት ኩሎም ናይ ኖሽክ ቃላት እንድሕር ሪእናዮም ኩሎም ጉጅለ ኣለዎም፣ ምድብ ኣለዎም ዝቕመጥሉ ቦታ። እዞም ምድብ እዚኦም ከዓ 10 እዮም ጠቕላላ። ሕጂ እዚኦም ስሞም ክንፀርሕ ከለና ቫርብ፣ ኣድቫርብ፣ ሱብስታንቲቭ፣ ኣዴክቲቭ፣ ፕሮኖመን፣ ፕሪፖዚሽን፣ ኮንጁክሽነር፣ ኢንተርጀክሽን፣ ሱብጁንክሽንን ዲተርሚናቲቭን ተባሂሎም ይፅውዑ። እዚኦም ሕጂ ናብ ትግርኛ ክንትርጉሞም ከለና ቫርብ ማለት ግሲ እዩ፣ ዝኾነ ፍፃመ ዝነግረና ማለት እዩ። ኣድቫርብ ከዓ ተወሳኪ ግሲ ንብሎ ንሕና። ቫርብ ግሲ ክኾን ከሎ ኣድቫርብ ከዓ ተወሳኪ ግሲ። ሱብስታንቲቭ ከዓ ሽም ማለት እዩ፣ ስም በኣና። ኣዴክቲቭ ቅፅል ስም እዩ። ፕሮኖመን ክንዲ ስም። ፕሪፖዚሽን መስተዋድድ ወይ ከዓ ኣንፃራዊ በቀማምጣ ደረጃ ኣንፃራዊ ክንዛረብ ከለና እቶም ንጥቀመሎም ቃላታት ፕሪፖዚሽነር ይበሃሉ። ኮንጁንክሽነር ከዓ መስተፃምር፣ መተሓሓዚ ወይ ከዓ መተኣሳሰሪ ክልተ ሓሳባት ማለት እዩ። ሱብጁንክሽን እውን ልክዕ ከም ኮንጁንክሽነር መስተፃምር ኮይኑ መተሓሓዚ ወይ ከዓ መተኣሳሰሪ ኮይኑ ቁሩብ ፈላላይ እንታይ እዩ? ኣብ ኮንጁንክሽነር ክልተ ሙሉእ ሓሳባት ዘራክብ ቃል እዩ ኮንጁንክሽነር ዝበሃል። ኣብ ሱብጁንክሽን ግን እቲ ቃል ንክልተ ሙሉእ ሓሳባት ከይኮነስ ንሓደ ሙሉእ ሓሳብን ንሓደ ከዓ ገና ዘይተማልአ ሓሳብን ንክልቲኦም ኣተሓሒዙ ጠጠው ዘብል ትርጉም ንክህልዎ ዝገብር ሱብጁንክሽን ይበሃል። ሱብጁንክሽን እቲ ናይ መወዳእታ ዲተርሚናቲቭ ይበሃል። ዲተርሚናቲቭ ከዓ ወሳኒ ነገር፣ እዚ ናይ ክስቶ እዩ፣ ናተ እዩ ክንብል ከለና ንኣብነት ሓደ ወይ ክልተ፣ ሓደ ሰኢዲ ኣለኒ ወይ ክልተ ሰኢዳታት ኣለውኒ፣ ሓደ ቆልዓ ክልተ ቆልዑት ኣለውኒ፣ ከምዚ እናበልና ወሳኒ ዝኾኑ ቁፅርታት ክነእቱ ከለና ናብቲ እንጥቀመሉ ቃል ዲተርሚናቲቭ ወይ ከዓ ወሳናይ ማለት እዩ። በዝሒ ክኸውን ይኽእል ወይ ከዓ በዓል ቤትነት እውን ክገልፅ ይኽእል ማለት እዩ። ሕጂ ኣብ ብናይ ኖርዌይ ቋንቋ ቫርብ ዝብልዎ ወይ ከዓ ግስ እንድሕር ሪኢና ኩሉ ሻዕ ኣብ መበል ካልኣይ ክመፅእ ኣለዎ እዩ ዝበሃል። ብነቢብ ካልኣይ ክመፅእ ኣለዎ ኩሉ ሻዕ መበል ካልኣይ ሓደ ግሲ ኣብ መበል ካልኣይ ክመፅእ ኣለዎ። ብትግርኛ ግን ቁሩብ ከሸግረና ይኸውን እዩ። ኣበይ ንረኽቦ ዝተፈላለየ እዩ። ከምኡ ዓይነት ሕጊ ኣሎ ኢለ ንምባል ኣይረኸብኩን ክሳብ ሕጂ። ሕጂ ንኣብነት ኣብዚ ፅሒፈያ ዘለኹ ኣቦይ ምሳሕ ይበልዕ ኣሎ። እታ ፍፃመ በልዐ እያ ተርእየልና ዘላ ብሳልሳይ ኣላ። እንድሕር ኣቦይ ዘይተጠቒመ ኣቦይ ኢለ ሓንሳዕ ስለ ዝጠቐስኩ ንኣብነት ኣብ ትቕፅል ንሱ ከዓ ፀጊቡ ድሕር ኢለ ኣበይ ኣላ ንሳ ፀገበ ገለ ዝብል ናብ ሳልሳይ ክመፅእ ማለት እዩ። ሕጂ ብዛዕባ ካብዘን 10 ናይ ቃላት ጉጅለታት ቫርብ ወይ ከዓ ግሲ ኣብ ዝበሃል ኢና ክነድህብ። ሕጂ እንታይ እዩ ሓደ ቫርብስ እንታይ እዩ እንድሕር ኢልና በዝሒ ናተይ ተምሃሮ ክሓትም ከለኹ ንኣብነት ቫርብ እንታይ እዩ እንድሕር ኢለዮም ስፔሰር፣ ጎር፣ ሌከር፣ ስናከር፣ ሶቨር ይብሉኒ። እወ ትክክል እዩ፣ እዞም ቃል እዚኦም ግስታት እዮም። ግን እንታይ ይነግሩ? እንታይ ማለት እዩ እየ ዝብል ዘለኹ። ሕጂ ንኣብነት ሽም ናይ ወዲ ሰብ እንድሕር ወሲድና ሕጂ ፀጋ ዝብል ሽም እንድሕር ሃልዩ ንኣብነት ፀጋ እንታይ ማለት እዩ እንድሕር ኢለ ፀጋ ማለት ገነት ማለት እዩ፣ ሂወት ማለት እዩ ወይ ከዓ ዓለተ ብርሃን ማለት እዩ ገለ ክትብሉኒ ኣይፅበን እየ። ፀጋ ማለት ትርጉሙ ሃፍቲ ሽሻይ ማለት እዩ ንኣብነት
ሰላምከ እንታይ ማለት እዩ? ሰላም ትብል ሽምስ እንታይ ትርጉምዋ እንድሕር ኢለ ሰላም ማለት ደኣ ኣብርህት ማለት እዩ ወይ ከዓ ኣልማዝ ማለት እዩ ገነት ማለት እዩ ኣይኮነን። ሰላም ማለት ደኣ እሞ ገለ ኩናት ዘይብሉ ዝዓሰሎ ቅሳነት ዘለዎ ማለት እዩ ሰላም። ሕጂ ቫርብ ከ እንታይ ማለት እዩ ኢለ ክጥይቅ ከለኹ ድሪከር እዩ ስፒሰር እዩ ጉር እዩ ከይኮነ ቫርብ ዝጠቕሶ ነገር ኣለዎ። ፍፃመ ዝገልፅ ነገር ቃል ኩሉ ቫርብ ይበሃል። ፍፃመ ማለት ንኣብነት ንሱ ይበልዕ ኣሎ እንታይ ይገብር ኣሎ እንድሕር ኢለ ሓይተስ ይበልዕ ዝብልዎ ክመልሰለ እዩ። እዚኣ ሕጂ ፍፃመ እያ ግሲ ማለት እዩ። እዚ ከዓ ብኖሽክ እንታይ ይብልዎንቲ ፍፃመ ሃንድሊንግ ይብልዎ። ቫርብ ሃንድሊንግ እዩ ዘርኢ ወይ ከዓ ዮረ ኡር ይብልዎ። እንታይ ይገብር ኣሎ ዮረ ኡር ማለት ክልተ ቃላት ዝተሓሓዘ እዩ። ዮረ ኡር ዮር ማለት እንታይ ይገብር ኣሎ ኡር ዝገብሮ ነገር ፍፃመ ዝገልፅ ነገር እንድሕር ኮይኑስ ቫርብ እዩ ማለት እዩ። ሃንድሊንግ ይገልፅ ወይ ከዓ ሃንድሊንግ ጥራሕ እዚ ክኾን ይኽእል ኩነታት ከዓ ክገልፅ ይኽእል ይኸውን። ቲልስታንድ ይብል ማለት እዩ። ቲልስታንድ እንታይ ማለት እዩ? ሁን ኣር ሲክ እንድሕር ኢለ ሕጂ ኣር ቫርብ እዩ ግን ሃንድሊንግ ኣይኮነን ዝገልፅ ዘሎ እንታይ ትገብር ኣላ እንድሕር ኢለስ ኣር መልሲ ኣይኮነን ስፔሰር ወይ ከዓ ጎርቲ ዝኾንወ ኣር ዳ እንታይ እዩ ኩነታታ በቃ ሓሚማ ኣላ። ሁን ኣር ሜት ሁን ኣር ሲክ ሁን ኣር ፎርኖይድ ኣር ሕጂ ኩነታት እዩ ዝገልፅ ዘሎ ከመይ ኣላ ነታ እዋን ንሳ ሕጂ ኣብኣ ለውጢ ዘይብላ ነገር ክፀንሕ እያ ሓይማ እንድሕር ኢለስ ተወዲኡ ኣሎ ሓሚማ ኢለ ነጊር ኣለኹ በታ ቅፅበት ንሳ ወይ ከዓ ብዝተወሰነ ግዜ ለውጢ ይመፅን እዩ። እቲ ቫርብ ንሱ እቲ ከይዲ ንሱ ንዝተወሰነ ግዜ ጠጠው ኢሉስ ንሱ ክገልፅ እዩ ይብል ኣለኹ ማለት እዩ። ስታቲክ ይብልዎ በዚ ወይ ከዓ ሳልሳይ ከዓ ዝኾነ ከይዲ ሓደ ነገር ዝገልፅ ከዓ ፕሮሰስ ይብልዎ ቫርብ ክኸውን ይኽእል። ንኣብነት ሓደ ቆልዓ እንድሕር ናይ ቆልዓ እንድሕር ክገልፅ ኮይነ ሃን ቮክሰር ኦፕ እንድሕር ኢለ ሕጂ ቮክሰር ሃንድሊንግ ኣይገልፅን እንታይ ይገብረሉ እቲ ቆልዓ እንድሕር ኢለስ ዝገብሮ ነገር ኣይገልፀለይን። እንደገና ቲልስታንድ እውን ኣይኮነን ኣብኡ ዝፀንሕ ኣይኮነን ኣብኡ ንነዊሕ ግዜ ቮክሰር ኢለስ ስቑ ኢለ ገዲፈዮ ክኸድ ከለኹ ለውጢ ዘይብሎ ክፀንሐኒ እየ ይብልን ከምቲ ሓሚሞ ኣሎ ዝበልክዎ ለውጢ ግን ኣሎ እዩ። ቮክሰር ማለት ብሰዓቱ በቃ ብደቂቁስ ለውጢ ኣለዎ እዩ። እዚ ነገር እዚ ሕጂ ለውጢ እናርአየ ዝኸይድ ቫርብ እንድሕር ኮይኑ ፕሮሰስ ይበሃል እሞ ቫርብ እዩ ግን ከይዲ ይሕብር። ብዝኾነ ግን ኣብ ናይ ኖሽክ ክንዛረብ ከለና ድዩ ቋንቋ ኣብ ናይ ኖሽክ ቋንቋ ክንፅሕፍ ከለና ድዩ ክንዛረብ ከለና ድዩ እንድሕር ግስ ዘይብሉ ቫርብ ዘይብሉ እንታይ በልኩም በቃ ድኳን ከይድና ንኣብነት እንታይ ኢኻ ዝብልካ ኣይተረድአንን ስቑኢልና ተቃሊስና ብነብስና ድዩ ብገልና ድዩ ነጊርና ብኣካላትና ክነርድኦ ንኽእል ንኸውን። ኣብ ቤት ትምህርቲ እንድሕር መፂኡ ግን ክንፈልጦ ክንክእል ኣለና ኣሃ ዘይተረድኦ ምክንያት ግሲ ስለ ዘይተጠቐምኩ እየ ሕጂ እቲ ፍፃመ ዝገልፅ ቃል ከምፅእ ኣለኒ ኢለ ናይ ግድን ክፍትን ክኽእል ኣለኒ ማለት እዩ። ንምርድዳእ እውን ዓብይ ፀገም ዝፈጥር እዞም ቫርብ እዚኦም እዮም። እዞም ግሲ እዚኦም ካብ ኣጠቓቕማ ጉለት ዝመፅእ ዘይምርድዳእ ክመፅእ ይኽእል እዩ። ሕጂ እቲ ፍፃመ ዝሕብር ከምቲ ዓንቱ ዝገለፅክዎ ሃንስ ፒሰር ማት ይብል ኣሎ ሕጂ እንታይ ይገብር ኣሎ ትቆልዓስ እንታይ ይገብር ኣሎ እንድሕር ኢለ ሃንድሊንግ እያ እዚኣ ፍፃመ እያ ወይ ከዓ ዮረ ኡር እያ ስፒሰር ይበልዕ ኣሎ ፋርዲ እዚኣ ግሲ እያ እንታይ ከም ዝገብርስ ይሕብር ኣለኹ ኩነታት ዝሕብር ግሲ ኸ ንነዊሕ ግዜ ይፀንሕ ማለት እዩ ከምቲ ዓንቱ ዝብልክዎ ሃን ኣርሲክ ወይ ከዓ ሃን ኣየር ሁስ እንድሕር ኢለ ሕጂ ንኣብነት ገዛ ኣለዎ እንድሕር ኢለ እዛ ነገር እዚኣስ ስቑ ኢላ ኣብኣ ከምትፀንሕ እርግጠኛ እየ ድሕሪ ግዜ ክሸይጥ ይኽእል ይኸውን ግን ዝተወሰነ ግዜ ግን ኣብኣ ከምትፀንሕ እታ ፍፃመ ንሳ ከምትፀንሕ ይፈልጥ እየ። ኣየር ሕጂ ቲልስታንድ ትገልፅ ቫርብ እያ ማለት እዩ። ኩነታት ዝሕብር ንነዊሕ ግዜ ክፀንሕ ዝኽእል ቫርብ ቲልስታንድ ይበሃል። ሃን ኣርሲክ ሃን ኣየር ሁስ ንኣብነት ቫርብ እዮም። ቲልስታንድ ዝሕብሩ ግስታት እዮም።
ከይዲ ዝሕብር ከዓ ከምዚ ፕሮሰስ ዝብልናዩ ማለት እዩ ብግዜ ለውጢ ከርኢ ዝኽእል ከይዲ ማለት እዩ ሃን ቦክሰር ሃን ሌቨር ቦክሰር ክንብል ከለና ሕጂ ሃን ቦክሰር ኢለ ከይድስ ኣብኣ ከምታ ናይ ሓሚሙ እዩ ወይ ከዓ ገዛ ኣሎ ወይ ከዓ ተኻሪኡ እዩ ዝነብር ኢለ ከምዚ ቲልስታን ዝገለጽ ኩሉ ኣይኮነን እዚኣ ፕሮሰስ እያ ዝኾነ ነገርስ ለውጢ ክርኢ ለውጢ ኣሎ ሃን ቦክሰር